ሰላም ኣብ ኩሉ ኩርናዓት ዓለም ዘለኹም ኤርትራውያን፣ ስመይ ዮሃና ይበሃል። ኣብ ሃገረ ሆላንድ ድማ ይነብር። ቅዋምና ሰረት ፍትሕን ህላዌናን እዩ፣ ከነተግብሮ ድማ ኢና። ቅዋም ኤርትራ ዓንቀጽ 10 ከምዚ ይብል፣ ብቑዕ ፍርዳዊ ስርዓት። ዓንቀጽ 10 ንኡስ ዓንቀጽ 1፣ ፍርዳዊ ስርዓት ኤርትራ ብቅዋምን ብሕግን ዝምራሕ ናጻን ብቑዕን ተሓታትን ይኸውን። ንኡስ ዓንቀጽ 2፣ ኣብያተ ፍርዲ ንቕልጡፍን ርትዓውን ብያነ ዘገልግል፣ ህዝቢ ብቐሊሉ ዝርድኦን ዝጥቀመሉን ስርዓት ይህልዎ። ንኡስ ዓንቀጽ 3፣ ኣብያተ ፍርዲ ካብ ብልሽውናን ኣድልዎን ሓራ ኮይኑ፣ ንኹሉ ብዘይ ኣፈላላይ ዝዳኒ ክኸውን ሓላፍነት ይስከም። ንኡስ ዓንቀጽ 4፣ መንግስቲ ጉዳያትን ክርክራትን ብፍትሓዊ መንገድን ብሽምግልናን ብዕርቅን ክፍታሕ የተባብዕ። ኣብ ኤርትራና ዘይቅዋማዊ ስርዓት ስለ ዘየድልየና፣ እዚ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክትከል ይግብኣና።